عليلا مسرتك أي مسرتك ترجم عليلا أمني مسبلا أي أفلت كان نبل أب أجري تدفئها أنت زل من كان أعني كندي أودات حني مني لذي كم
ፊት ንፊት ምስ ተራኸቡ ልባ ሰማይ በፂሑ ተመልሰሞ ከምዛ ዘይትፈልጦ ድንን ኢላ በሰከፍታ ሕፍረትን ሓሊፋቱ
ሊት ሰምሃር የእዳዋ ጠማዚዙ የእጋራ አሳሲሩ በዛው ጥራሕ ክትሓስ አብ አበርክቶ ጊሪዩም መሓዛኣ ንእባበጃኸ ከምዛ ዘይበለታ መምስ ሸለል ዝበላ ኩሉ ነገራታ ኣብ ኣኼዳ ተራግፎ ኮይኑ ግን ንማንሞ ክትህባ ክሳብ ትረጋጋእ ትሰምዓ ሞራል ትህባ ክትብል በዓላ ኣብ ዘፈሓረቶ ኣብ ክትወፅኦ ዘይትክእል ጉድጓድ ናይ ፍቕሪ ኣትበት ሓደ ኣውፅኢ ህይወታውን ከቐፅላ ዝኽእል እሞ ስምዓኒ እንዶ ዓወት እንታይ ጌረካየ ገጽ ትኸልኣኒ ቁሩብ ኣየደንግጸካ እንዴ ካልእ ሲትረፍ ሓንቲ መዓልቲ ምሳይ ኮፍ ኢልካ ሻሂ ምስታይ ክትስዕም ምስ በለቶም ሰምሃር ኣነ ተጀሓራይትን ብመልክዓት መካሕሰብ ኣይፈትን ኢለ ቅድሚ ሕጂ ነጊረኪ ኣቲ ሓዝለይ ደኣ እምበር ካልእ ዝኾነ ክሕግዘኪ ድልየ እንተ ሻሂ ንስተዶ እንተ ገለግና ንኸሙታ ዝኸውን ጊዜ ይብለይን ድሓር ከዓ ተጽግበን ቅጫስ ኣብ ማቕሎ ከላ እንዳበለ ድም ዝምስሉ ምሳኸ መኻደ ክሳራ እምበር መኽሰ የብሉን ኣነ ፍርሓት እግዚኣብሔር ዘለኒ ሰብ መንገዲ እውን ኣብኡ ተመርኪሴ ዝጓዓዝ ሓንቲ ሓቶ ክሓተክ እንዶ ኣብ ወርሒ ክንደይ ግዜ ናብ ቤተ ክርስቲያን ተመላለሲ ምስ በላ በጌጋ ከይድ ኣይፈለጥኒ ምስ በለቶ
በት ምእንቲ ክትብል ዘይኮነስ ምእንቲ ናይ ነፍሳ ረብሓ ክትብል ብፍቃዳ ብፍቶታ ኣብቲ ቅዱስ ስፍራ ኣገልጋሊት ኮይና ተረፈት። ኣዲኣ ይትበል መሓዝኣ ፈለጥታ ካብ ምግራም ሓሊፎም ዘረባ ስለ ዝጠፍኦም ዝብልዎ ኣይነበሮን። ሕጂኸ ንኣይ ዝኾን ቦታ ኣለካ ዲ ዋላስ ከም ቀደምካ ኣብ ቃልካ ኢኻ ፀኒዕኻ ዘለኻ ምስ በለት ሰምሃር ኣላ ሰምሃር ኣብ ቃልካ ምጽናዕ ጽቡቕ እኳ እንተኾነ ንጽቡቕ ነገር ግን ቃልካ ምዕጻፍ ነውሪ ኮይኑ ኣይስምዓንን እዩ። ግዲ ሓቂ ንምዝራብ ቅድሚ ፈታዊት ቤተ ክርስቲያን ምዃንኪ ዋላ ቁርብ ትኹን ክፈቶኪ ጀሚረ ግና ኣመና ከም ዘፍቀርክኒ ስለ ዝፈለጥኩ ምእንቲ ፍቕሪ ክትብሊ ናብ መንገደይ ከምቲ መጺ ስለ ዘይሰሓትኩ ገጽ ክህበከ ደለኹን። ሎምስ ከምታ ዝምንያ ዝራኸብኩ ይመስለኒ። ኣብ ዓለም ካብቶም ዕድለኛታት ዝበሃሉ ሰባት ከይኮንኩ ኣይክተርፍኒ። ከምዚ ኢልክ ትልወጢ ኣይመስለኒ ነይሩ። ደጋዊ ጽባቐ ኣቦትኦ ከሎ ብውሽጣዊ ምስናኺ ዕድለኛ ይዘብል። ሃብቲ ገንዘብ ህውነት ንኣይ ኣይንታይን እዩ። ድሕር ዳጊም እንታይ ተረፈ ድንግል ፈቃር ልበይ ጥራሕ ዘይኮነ ድንግል ኩለንትናይ ከረክበኪ ዝተረፈት ህይወተይ ምሳኺ ሰለይ ከብላይ ሓንቲ ቃል ጥራሐ ክኣቱልክ ዝኽእል ኣብ ትሕቲ ፈጣሪ ክሳብ ኣብዛ ምድሪ ዘለኹ ዘሎ ጽቡቕ ዓለም ክተስተማቐሪ ቀትሪ ለይቲ ከይበልኩ ምእንቲ ሓጎስኪ ክብጆይ ኣብ ዓለም እቲ ዝበለጸ ነገር ትደልዩ ንምርካብ ኣቕሊ ምግባር እዩ። ኣብ ኣቕሊ ሕማቕ ነገር ብዙሕ ጸገማት ትረክብ ኢኻ። ካብ ጸገም ከዓ ጽቡቕ መወዳእትኡ ክፍጠር ግድን እዩ። ብናተይ መዕቀኒ ንስኹን ከምኡ ኢኺ ነርኪ። ሕጂ ግና እንተዘይተሓዊኸ ንመርዖባ ምስ በላ ብዘይ ልባ ካብቲ ኮፍ ዝበለትሉ ተሲኣ ተጠምጠመቱ።